ጓልኩም እኒኣ ውሰዱ። ስምዑ እስኪ፣ ስምዑ። እዚኣ ትመስል ቆልዓ ግዛዕ ትመስል ሰብ ብሜክኣፕ ሸፋፊንኩም ለኣይክቱኒ። እዚ ሜክኣፕ ገለ እዚ እኮ ፈፀጋ እዩ። እዚ ፈፀጋ ቦስ ክረይዋ። ምክላን ጨዋ ድዩ? ጠዋር ገለ ዘይፍለጥስ ፈፀጋ ክትብሉኒ? ኧረ ወዲ በስመ ኣብ፣ እንታይ እዩ፣ እንታይ እዩ? በስመ ኣብ ቴነሲ፣ ዘውዚ ጥቋጥቆ ዝኾነ ገጻስ ክቕየር ድዩ ማለት? እሞ ዶክተር ፋና በል። ዶክተር ፋና ይብል፣ በስመ ኣብ ይብል፣ እዛ ጥቋጥቆ ምስ ትመስል ጓልኹም ኣብኡ እናወሰዱ። Have mercy upon us. ዋይ፣ ኣዮኺ እዛ ጓለይ። ክልተ ኣፍ ኢና ንናገሮ፣ ክልተ ቃል ሃም ንናገር ኢና ንገብሮ። ንዒ እዛ ጓለይ፣ ዘይትረድኦ ነገር ኮይኑ እዩ። ንዒ። ድሕሪ ክልተ ሰሙን። ንሳ ኢኻ ደዊልክሉ ዲኻ? ኣዎ፣ ደዊለሉ እያ። ደዊለሉ እያ። ወይ፣ ኣጋጣሚ እኮ መፂኡ። ዋይ፣ ዋይ፣ ኣቱም ኣቦ፣ ናብ ማንታ ጥሪት እዚኣስ ሰበይተይ ድያ? መን? ሕጂ ዶ ሰበይተይ እኒኦ ኮይኑ? ጓለይ እምበይ። ሰበይተይ እባ። ኣታ ጓለይ እያ። ሰበይተይ እባ ንባዕለይ። ፋና፣ ዶክተር ፋና መስኪን ስኢላ። መን እያ ዶክተር ፋና ኸ? ፍሉይ ሕክምና ቆርበትን ኣባላዘርን ዶክተር ፋና እምበይ። እወ፣ ምስጋና ንፍሉይ ሕክምና ቆርበትን ኣባላዘርን ዶክተር ፋና፣ ልምዲ ብዘለዎም ስፔሻሊስትን ሰብ ስፔሻሊስትን ዶኳትር እናተሓገዘ ሕክምና ኣባላዘር፣ ፈፀጋ፣ ማዳ፣ ለምፂ፣ ኪንታሮት፣ ኣልማዝ ባለ ጭራ፣ ምውጋድ ትርፊ ስጋ፣ ናይ ኪሎይድ ሕብጠት ምውጋድን ካልኦት ብርክት ዝበሉ ናይ ሕክምና ኣገልግሎታትን ዘመኑ በፂሕዎ ብዘሎ ምዕባለ ቴክኖሎጂ ዝተሓንገጡ ማሽናት ብምጥቃም፣ ማለት እውን ካውትሪ ማሽን፣ ክራዮሰርጂካል ማሽን፣ CBCን ኬሚስትሪን ማሽናት ተሓጊዙ ክቕበሎም እዩ። ቀዳማይ ቅርንጫፍ ኣደባባይ ሓውዜን ጥቓ ዶቭ ካፌ፣ ካልኣይ ቅርንጫፍ ጥቓ ናይ ዓይደር ታክሲን መፂኦም ኣገልግሎትና ክረኽቡ ይኽእሉ እዮም። ዶክተር ፋና ፍሉይ ሕክምና ቆርበትን ኣባላዘርን።